شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ኣንዓኹም صلاح الديني ሎሚ ድማ ናይ መዓልቲ ቃል ሓቢርና ንካፈሊና ሎሚ ንካፈሎ ቃል ከም ዝብል እዩ ጥበብን ምስተውዓልን ካብ ቃል ይዝርከብ ዝብል እዩ ሃሌሉያ ጥበብን ምስተውዓልን ካብ ቃል ይዝርከብ ኣብ ህይወት ካብቶም ዋና መሰረታውያን አገደስቲ ንዕውትን ብሉጽን ህይወት ኣብ ላይፍና ክመጽእ ዝገብሩ مستوعلن طببنيم مستوعلن طببن زي بلوسب مستوعلن طببن زي بلاسب ابي هيوتو كمتي كمصو زغبኦም ውጽኢት كمصو አይካአልኒው ምኽንያቱ ዓወታት ናይ ህይወት ውጽኢት ናይ مستوعلن طببنيم ኣብ ኩሉ ዓይነት ናይ ህይወትና ጎደና ጣልቃ ዘለዎም ኣትዮም ዘድምዑን ዝሰርሑን طببن مستوعلنيم مصحف كزارب كله مثالي معرف 24 كاب تقص 3 خمزيبل بيت سالا طبب يهنت سالا مستوعل كا يصنع كفلتات بيت سالا فلطتيو كبورن صبقن زبل كل طريت زملء طببنيا سبرتعيو امرو زلو خا حيلو يصنع امبار بطبب تمريحكا تواغا دحنكا بمبزح مخرتيو كبرني እግዚአብሔር አምላኽ ይሁን زغرم نغريو ابز صحف حدا زغرم نغر انت يالو تدايلكم بيت يلو سالا طبب يزهنص يلو ايغرمكم ناي سب هيوت ناي سب غدنا ناي سب غعزو تخكلنيا زخونه وصيت كمص انت دا خوينو نتخكلنيا وصيت كمص نغرات كانص زغبرو نغرات كسرح زغبرو طببيو مخنياتو طبب انت زيله موسخ يله طبب انت زيله مهنات يلن ابت طبب زي بلو عشنت አሉ ابت عشنت زلو مفراس አሉ ስለዚህ አቤትና አብ ሓዳርና አብ ቢዝነስና አብ አገልግሎትና ዕውት ዝኾነ ነገር ክንሃንጽ እንተዳ ኮይና ዕውት ዝኾነ ስራሕ ክንሰርሕ ዝገብረና ጥበብዩ ቀጭሉ ድማ ምስጥበብ ሓቢሩ ዝሰርሕ ከኣ ምስተውዓል ኢልዎ ንዝተሃነጸ ነገር ንነዊሕ ክጸንዕ ዝገብሮ ብጊዜ ንፋስ ብጊዜ መከራ ብጊዜ ሃሩር ብጊዜ ዋዒ ብኹሉ ጎደናታት ድማ ከምዘይና ኣነቕ ዝገብሮ ስራሕና ጽኑዕን ተሪርን ዝገብሮ ምስተውዓል እዩ እቲ ብጥበብ ዝተሃነጸ መጽኑዑ ድማ ኣብ ምስተውዓል ዘሎ ስለዚ ኩሉ ሰብ ኣብ ህይወቱ ኣዝዩ ዘድልዮ ጥበብን ምስተውዓልን ሰብ ዝበሃል ዓወት ይደልዩ ሰብ ዝበሃል ኣብ ህይወቱ ዝተሳኽዐ ህይወት ኩሉ ሰብ ይደልዩ ምኽንያቱ ንስክዒት ዝጸልእ ማንም ሰብ የለን ነገር ግን ዝተሳኽዐ ሓዳር ክህልወና ዝተሳኽዐ አገልግሎት ክህልወና ዝተሳኽዐ ጎደና ናይ ህይወት ስክዒት ዝመልኦ ፍርያማ ዝኾነ ጉዕዞ ክህልወና ዝገብሩና ጥበብን مستوعلن يوم اتحطو جن اسوم كسع كندزي اب هيوت تدليتن كبورات طببن مستوعلن سفرኦም አበዩ ናይዞም ክልተ ስፍራ አፍ እግዚአብሔርዩ ጥበብን مستوعلن አብ አፍዮም ዘለዎ አፉ ድማ አብ ቃሉ ማለት እዩ ስለዚ አብ አፉ ዘሎ ነገር ናባና ዝመጽእ بقالو እዩ መኒ ጥበብ ዝደሊ መኒ ጠቢብ ክኸውን ዝደሊ መኒ ኣብዚ ጀመሮ ሰብ ኣዝዩ ጥበበኛን ኣስተውዓልን ክኸውን ዝደሊ ኣብዛኣተኹም ዓይነት ናይ ህይወት ኣቕጣጫ ኣስተውዓልትን ጥበበኛናትን ክገብረኩም ዝኽእል ናይ እግዚአብሔር ኣፍ እዩ ነዚ ኣፍ እግዚአብሔር ዘይግደስ ሰብ ንጥበብን ምስተውዓልን ዝነቅፍን ዝጸልእን ሰብ እዩ ምኽንያቱ ንቓል እግዚአብሔር ዘይግደሰሉ ሰብ እንተዳ ኣሎ ኮይኑ በተዘዋዋሪ ጠቢብ ክኸውን ዘይደሊ ሰብ ማለት እዩ ክዕሹ ዝደሊ ሰብ ማለት እዩ ሓደ ምስጢር ክነግረኩም እንተዳ ካብ ኣፉ ዝወጹ ቃላት ኣዚና ዘይንደልዮም ጊዜ ዘይንህቦም ንዕኦም ኣቓልቦና ዘይንህብ እንተዳ ኮይና በተዘዋዋሪ ንዝኸበረ ናይ ህይወት ጎደና ኣብ ህይወትና ከነምጽኦም ዝግበአና ኣድማዕነት ውጽኢት ኣይክንበጽሖምን ኢና ማለት እዩ ንምንታይ ተተባሃለ በቲ ካብ ኣፍ እግዚአብሔር ዝወጽእ ቃል ጥበብ ጥራሕ ዝውጽሑ ናይ ህይወት ጎደና ኣለዎ መጽሐፍ ቅዱስ ምሳሌ ከምዚ ይብል ምሳሌ ምዕራፍ 2 እግዚአብሔር ይሉ ጥቅስ 6 እግዚአብሔር ጥበብ ይህብ እሞ ፍልጠትን ምስተውዓልን ካብ ኣፉ እየን ዝወጽእ ኢሉ
ፍልጠትን ምስተውዓልን ካብ ኣፍኤን ዝወፃ እግዚአብሔር ከዓ ጥበብ ይህብ ኢሉ ريخم بيت سالا طببيات هنت سالا مستوعاليا تقوم كفلتات بيت صباقيهم دما افلطتهم زلو ازوم سلسته نغرا دما وانኦም እግዚአብሔር ካብ እግዚአብሔር ናባና ክመጹ አባና ኢምፓርት ዝገብሮም ግን በተኻብ አፍ ዝወፀ ቃል በኻላ አዛራርባ ካብ አፍ እግዚአብሔር ደጊሞም ደጋጊሞም ቃል ዝቅበሉ ሰባት which means ነቃል አምላኽ ጊዜ ዝቡ ሰባት بزي مقراص بطبب املاح زملؤ سباتيم سلازي امانوني ننا እግዚአብሔር ቃል ጊዜ خنبون تدا جميرنا اب كل ጉዳያትና አዚና አድማዕትን አስለጥን ሰባት ክንኮውኒና ንምንታይ ተተባሃለ እቲ ቃል በጥበብ ሙሉእ እዩ እቲ ቃሉ ብምስተውዓል ሙሉእ እዩ ቃሉ ድማ ንኹሉ ዘርኢ ፍልጠት ኣለዎ ስለዚ ናይ እግዚአብሔር ቃል ምንጭ ጥበብ እዩ ናይ እግዚአብሔር ቃል ምንጭ ምስተውዓል እዩ ናይ እግዚአብሔር ቃል ምንጭ ትክክለኛን ክቡርን ፍልጠት እዩ አነ ይገርመኒ ጥበበኛታት ከሆኑ እንዳባሃጉ ነዝናይ ጥበብ ምንጭ ጊዜ ዘይህቡ ሰባት ክርኢ ኸለኹ حوي حفتي أبو يدي أب كل نجاراتكم نولادي نولدو بتخكل كحست بابن مستو علن يدليو نولدنا حدارهم بجبو نخخيدو تبابن مستو علن يدليهم نسب بيزنسهم بجبو رانك جبرت بابن مستو علن يدلي نتمهارو أبتمرتهم بنوتسات نخخونو تبابن مستو علن يدلي نجلجلتي أجلجلوتهم في الريامة نخخونو تبابن مستو علن يدلي تبابن مستو علن هلو نبلن أبي إنا جن هلو نبلن أبي إنا جن دلين أبنا እግዚአብሔር ቃል ስለዚህ ጥበብ ማለት ፍልሊ ነገራት ክትርኢ ይገብረካ ጥበብ ንፍልጠት ብግብሪ ክትገልጽ ይገብረካ ጥበብ ካብ ውሽጢ ንደገ ብግቡእ ክትግለጽ ይገብረካ ጥበብ ኃይል ውሽጢ ካብቶም ናይ ውሽጢ ኃይል ተባሂሎም ብጽውዑ ሓደ ጥበብ እዩ ጥበበኛ ሰብ ብደገ ዘይኮነ ብውሽጡ برتعي بوشتو دبرتع دما بدقيو برتعي مخنياتو طببنيا سب حيال يلو مصحف قدوس مثالي معراف 4 5 زبل قال الله مثالي معراف 4 تقسي حمشته نطبب اطريا نمستوعل اطريا نقال افي اي ترسعيو كابون اي تزنبل أي تحدقا نسخ أخذ حلوكا أفكرا نساون كتعقبكا ريخم تباب تحلوكا مستوعالك أتعقبكا نقرقن نتباب كتحلوكا كتعقبكا تدلن تدعخونكا أتريا تباب المستوعالن زتقريو بخمئنا نتريون تتبهالا بتمنشنا تزخونا ناي እግዚአብሔር ቃል مسؤول ጊዜ በመውሳድ ምስናይ እግዚአብሔር ቃል ታይም በመውሳድ አብት ቃሉ ዝፈሰሉ ስፍራ ደጋጊንካ በመርከብ በዚ መንገዲ ንጥበብን ምስተውዓልን ተጥሪያይኻ ርግጸኛ ሆይነ ኸነግረኩም ቤት አምላኽ ቤት ጥበብን ምስተውዓልን ሰብ ጥበብን ምስተውዓልን ዝምልአሉ ስፍራ ናይ እግዚአብሔር ቤት እዩ ንቤት አምላኽ ክትኮዱ ኸለኹም በገንዘብ ዘይተምጽዎ በምንም ነገር ዘይትረኽብዎ ጥበብን ምስተውዓልን ክትምሉ ኢኹም ትኸዱ ስለዚ አብት ጥበብን ምስተውዓልን ዝዛረየሉ ቤት ከይቋርጽና ንረኸብ ንምንታይ ተተባሃለ ምንጭ ጥበብን ምስተውዓልን